9 خفلي كاب جبر حواريات مقراف 11 كاب 19 كساب مودأتها زلوي ساعة 3 كاب 19 كساب 26 زلو حساب بمنباب نابتي حسابي محابك آتوية مالتي كم زيبل توم بسر اتي اب استيفانوس زبص حمخرا تبتنو جنا كسافين قيسن قبروسن انطوكيان زورو اتقال كاب زي نايهود نحدكوا اي نغرون نبرو هيالو كواتاتوم جنا سب قبروسن سب قرنين نبرو ازياتوم ناب انطوكيا مسمصو ወንጌል ጎይታና ኢየሱስ እናሰበሁ ነቶም ጽርአውያን ወን ነገርዎም ኢድግዚአብሔር ምሳታቶም ነበረት ብዙሕ ዝቁጽሮም ሰብ ድማ አመኖም ናብ ጎይታ ተመልሱ እዚ ወረዚ ከአ ብዛብኦም ኣብታ በኢየሩሳሌም ዘላ ማህበር ተሰምዐ ንበርናባስ ድማ ናብ አንጾኪያ ለአህዎ ንሱ ምስመጸ ጸጋ አምላኽ ሪኡ ተሐጎሰ ንሱ መንፈስ ቅዱስን እምነትን ዝመልኦ ህያዋይ ሰብአይሞ በሙሉ ልቦም በጎይታ ጸኒዖም ክነብሩ መኸሮም ብዙ ህዝቢ ከአ ንጎይታ ተወሰኸ በርናባስ ካብኡ ወጽኡ ንሳኦል ክደልዮ ናብ ጠርሴስ ከደሞ ምስረኸቦ ናብ አንጾኪያ አምጾ ኮነ ከአ ኣብታ ማህበር ዓመት ሙሉ በህብረት ነበሩ ንብዙ ህዝቡን መሃሩ ቶም ደቀ መዛሙርቲ ከአ ቅድም ኣብ አንጾኪያ ክርስቲያን ተሰመዩ ይብለና እዚ ክፍል እዚ ብዛዕባቲ ኣብ ምዕራፍ 8 ቁጥር 1 ተፈጸመ ፍጻሜ ንድሕሪ ተመሊሱ ብምጥቃስዩ ናብቲ ዝቕጽል ሓሳብ ዝኸይድ ኣብ ምዕራፍ 8 ቁጥር 4 ከም ዝረአናዮ እቶም ብሰሪ ኣብ እስጢፋኖስ ዝበጽሐ መከራ ተበተኑ ደቀ መዛሙርቲ ካብ ይሁዳ ጀሚሮም كسا سماريا نقان وانجيل إنا نجرو يزارو خمز نبارو رئنا نيرنا لومي أبنريو كفلي دما زوم بسر استيفانوس تبتنو دك أمزامورتي نتك آل كسا فنكيسن كسا قبروسن أنطوكيان إنا نجرو خمز خادو إنا نرئي كمزي أم عرف 11 قطر 10 ننبو زلنا توم بسري تس اب استيفانوس كمزي اب معرف 11 قطر 10 نبو زلنا توم بسرتي اب استيفانوس زبصح مكرا تبتنو سبات يوم نتي كاب غويتا تقبلوا حدري ناب كله كباصحو خلو نري زلنا جبر حواريات معرف شمون تخنصل خلنا خم زرعنايو نتي اب يروشاليم نتا اب يروشاليم زنبرت محبر برتع مسغواق كغطما خلو كلهم ابالاتا فح كبلو خلو حواريات كاب يروشاليم ايوصون نيروم نزو وانجيل كاب يهودا كسا انطوكيا زبصحو منيوم اندحر إلنا توم بسرتي ابتا محبر املاخ التلعاله برتع مسغواق التبتنو عبالات نايتا بيروساليم زنبرت محبر الاملاخ يوم نزوانجيل اب يهودا اب سماريا اب فينكيسن قبروسن كومون انطوكيا كبصح غيرومو كبرنو غويتا يخون እግዚአብሔር አብዝንታይና ንርኢ ዘለና እግዚአብሔር ነቲ ስደት ንምስፋሕ ወንጌል ክትቀመሉ ኾሎይና አብዝ ንርኢ ዘለና ጸላኢ እግዚአብሔር ነቲ ስደስ ንጥቅሙ ከም ዝልውጦ ማለት ንምስፋሕ ወንጌል ከም ዝጥቀመሉ እንተዝፈልጥ ነይሩ ነታ ኣብ ኢየሩሳሌም ዝነበረት ማህበር ኣይምተንከፋን ነይሩ ሓቀይ ደቅዱሳን ጸላኢ ምንም ዝፈልጦ ነገር የለን ጸላኢ እንታይ ዝርኢ እንደሕርኢና ምስጓጉ ይዝርኢ ጸላኢ እንታይ ዝርኢ እንደሕርኢና ፋሕም ባሎም ይዝርኢ ጸላኢ እግዚአብሔር ነቲ ስደት ከም ዝጥቀመሉ ንገዛ ጠቅሙ ከም ዝልውጦ ንምስፋሕ ወንጌል ከም ዝልውጦ እንተዝፈልጥ ነይሩ ጸላኢ ነታ ኣብ ኢየሩሳሌም ዝነበረት ማህበር ኣይምተንከፋን ነይሩ ዲያብሎስ ግን እቲ ኣብ ልብ እግዚአብሔር ዘሎ ሐሳብ ስለ ዘይፈልጥ ኢዱ ኣብታ ማህበር ክዝርግሕ ኮሎ ንሪዮ እግዚአብሔር ከኣ ነዛ አጋጣሚ ፍቃዱ መፈጸም ክገብሮ ኮሎ ንሪ አሜን
ክብርን ሽሙ ይሁን ወላኳ ጎይታ ኢየሱስ ንደቀ መዛሙርቱ ኣብ ማቴዎስ 28 ካብ 19 ክሳብ 20 ከምዚ ኢሉ ትእዛዝ እንተሃቦም እንታይ ኢልዎም ነይሩ ጎይታ ኢየሱስ ክርስቶስ ቅድሚ ናብ ሰማይ ምዕራጉሲ ኪዱ ንኹሎም ኣሕዛብ ብስም ኣቦን ወድን መንፈስ ቅዱስን እናጥመኩም ዝኣዘዝኩኹም ኩሉ ክህሉ ከዓ እናመሃርኩም ደቀ መዛሙርቲ ግበርዎም እነሆ ድማ ነክሳ መወዳእታ ዓለም ኩሉ መዓልቲ ምሳኹም ዝብል ትእዛዝ ሂብዎም ከም ዝነበረ ንርኢ ክሳዕ እዚ ስደት እዚ ኣብታ ማሕበር ዝለዓል ማንም ነቲ ዝተዋሃቦ ትእዛዝ ተቐቢሉ ዝኸዳ ኣይንርኢን ኢና ስደት ኣብታ ማሕበር ኣምላኽ ምስተለዓለ ግና ፈትዮም ከይፈተው ክኸዱ ክግደዱ ከለዉ ንርኢ ብምኻዶም ድማ ንብዙሓት ንበረኸት ኮይኖም ክብሪ ንሽሙ ይኹን ኣሜን እግዚአብሔር ሓንሳብ ናብ ፍቓዱ ከእትወና ክደሊ ከሎ ከምዚ ዓይነት ማዕበላት ይጥቀም እዩ እግዚአብሔር ከምዚ ዓይነት ማዕበላት ክጥቀም ዝግደል ስለምንታይ እንድሕር ኢልና ንሕና ብፍቓድና ነቲ ዝተባሃልናዮ ስለዘይንፍጽሞ እዩ ደቀ መዛሙርቱ ከምቲ ዝነገርኩኹም ኪዱ ንፍጥረት ኩሉ ወንጌል ስበኹ በአብ ወልድ መንፈስ ቅዱስ እናጥመኩም ዝኣዘዝኩኹም ኩሉ ክህሉ ከዓ እናመሃርኩም ደቀ መዛሙርቲ ግበርዎም እነሆ ድማ ኣነ ክሳብ መወዳእታ ዓለም ኩሉ ሳብ ምሳኻትኩም ኢሉ ጎይታ ኢየሱስ ክርስቶስ ኣዚዝዎም ክነሱ እዞም ሰባት ግና ኣብ ኢየሩሳሌም ጥዒሞም ኮፍ ኢሎም ነይሮም ነቲ ወንጌል ድማ ንኹሉ ፍጥረት ዘይኮነ ነቶም ከም ዝኸማኣቶም ነቶም ኣይሁድ ጥራይ ይነግሩ ከም ዝነበሩ ቃል ኣምላኽ ይነግረና ማለት እዩ ስደት ምስ መጸግን ካይፈተው ነቲ ፍቓድ ኣምላኽ ክእዘዝዎ ከለዉ ንርኢ ማለት እዩ እቶም ተበተኑ ነቲ ቃል ኣብ ዘዝኣተውዎ ስፍራ ክነግሩ ዝጀመሩ መዓስዩ እንድሕር ኢልና ስደት ምስ መጾም እዩ ሓቀይዶ ቅዱሳን ስደት እንተዘይለዓሎም ነይሩ ካብ ኢየሩሳሌም ኣይመወጹን ነይሮም እቲ ስደት ግና ካብቲ ተደላዲሎምሉ ኮፍ ኢሎምሉ ዝነበረ ስፍራ ከተንስኦም ከይፈተው ድማ ናብ ፍቓድ ኣምላኽ ከእትዎም ከሎ ንርኢ ኢየሱስ ጎይታይ ኣብዚ ሎሚ ነጽንዖ ክፍሊ ኣብ ቁጥሪ 19 አንቶይ ከም ዘንበብናዮ እንታይ ይብልሲ እቶም ብሰሪ እቲ ኣብ እስጢፋኖስ ዝበጽሐ መኸራ ተበተኑ ግና ክሳብ ፌንቄስን ቆጵሮስን አንጾኪያን ዞሩ ምስ በለ እንታይ ይብለና እቲ ቃል ከዓ ብዘይ ንኣይሁድ ንሓደ እኳ ኣይነግሩን ይብለና ጎይታ ኢየሱስ ንኹሎም ኣሕዛብ ማለት ንፍጥረት ኩሉ እዩ ነዚ ወንጌል ክነግሩ ኣዚዝዎም ሓቀይዶ ምሳይዶ ኣለኹም እዞም ሰባት ግን ነቲ ንዓለም ኩሉ ዘድሕን ብዘይ ኣፈላላይ ንኹሉ ክነግርዎ ዝተኣዘዝዎ ቃል ብዘይ ንኣይሁድ ንሓደ እኳ ኣይነግሩን ነበሩ እግዚአብሔር ግን ነዚውን ከፍርሶ ስለዝደለየ ንሰብ ቆጵሮስን ንሰብ ቀረኔን ክጥቀም ከሎ ንርኢ ኣብ ቁጥሪ 20 እንታይ ይብል ሓያሎ ካባታቶም ግና ሰብ ቆጵሮስን ሰብ ቀረኔን ነበሩ እዚኣቶም ናብ አንጾኪያ ምስ መጹ ወንጌል ጎይታና ኢየሱስ እናሰበኹ ነቶም ጽርዓውያን ነገርዎም ይብለና ነቶም ጽርዓውያን ነገርዎም ዝብል ቃል ነስምረላ ቅዱሳን ምክንያቱም ኣዝዩ ወሳኒ ቃል እዩ ንመጀመርታ ጊዜዮም ኣብ አንጾኪያ ምስ መጹዮም እዞም ሰባት ነዚ ወንጌል እዚ ካብ ኣይሁድ ወጻኢ ንጽርዓውያን ንግሪካውያን ክዛረቡ ጀሚሮም ኢየሱስ ጎይታይ ክሳብ ኣብዚ ምዕራፍ እዚ ንበጽሕ እቲ ወንጌል ኣብ ኣይሁድ ጥራሕ ዘተኮረ ነይሩ እቶም ደቀ መዛሙርቱ ኢየሱስ ብዘይ ኣይሁድ ንማንም ይነግሩ ኣይነበሩን ጴጥሮስ እዩ ንመጀመርታ ጊዜ ንሱውን መንፈስ ቅዱስ ብራእይ ብድምጽ ተዛሪብዋ ኣብ ምዕራፍ 10 ንቆርኔሌዎስን ንቤተሰቡን ነቲ ዘድሕን ናይ ጎይታ ቃል ነጊርዎ እቶም ዝደሓኑ ኣይሁድ ብዝተረፈ እቶም ዝደሓኑ ኣይሁድ ብጀካ ንኸም ኣቶም ኣይሁድ ንማንም ይነግሩ ኣይነበሩን ኣብ ምዕራፍ 11 ቁጥሪ 20 ክንበጽሕ ከለና ግን መንፈስ ቅዱስ ኩሉ ክቕይሮ ከሎ ንርኢ ኢየሱስ ጎይታይ እዞም ሰባት
نتقال الناسبخو كاب يهودا كسع سماريا فينكس قبروسن كسع أنطوكيا زيروميوم كم زرعنايو كم تخننببو صنحنا اتسدت كاب زتلعللو جميرو اب يهودا خيدوم سبيخوم يوم اب سماريا خيدوم سبيخوم يوم فينكسن قبروسن سبيخوم يوم كسع أنطوكيا زيروميوم انت خونا كم تاب قصر 19 تخننببو صنحنا نتقال بجكا نايهود نمانم ينغرو አይነበሩን ስለምንታይ ከሙ ይገብሩ ነሮም እንደህር ኢልና እቲ አብ ናይ ጎይታ ተልእኾ በደንብ ስለዘይ ተረድኦም ጎይታ ኢየሱስ ንአይሁድ ጥራ ከደህን ዝመጽ ይመስሎም ስለዝነበረ ሰብ ቆጵሮስን ሰብ ቀረኔን ናብ አንጾኪያ መስመጹ ግና ነቲ ወንጌል ጎይታና ኢየሱስ ንአይሁዳውያን ጥራይ ካምን ጋር ሓሊፎም ነቶም ጽርዓውያን እንኮላይ ክነግርዎም ኮለው ንሪ ኢየሱስ ስሙ ብሩኽ ይሁን እቶም ንደቀ መዛሙርት ኢየሱስ ልክ ከም ሰብ ቆጵሮስን ሰብ ቀረኔን ነቲ ዘድሕን ቃል ወይ ድማ ወንጌል ጎይታና ኢየሱስ ክርስቶስ ኣብዘዝኣተዎ ከተማታትን ገጠራትን ንኻልኦት ማለት አይሁዳውያን ንዘይኮኑ ነጊሮም ተዝኾኑ ነሮም ቁጥርቶም ዝድሕኑ ሰባት ካብቲ ዝነበሮ ኣዝዩ ብዝተዓጻጸፈ ቁጥሪ ምበዝሐ ነይሩ ሓቀይዶ ቅዱሳን ኣብዘዝኣተዎ ከተማታት ንአይሁድ ጥራይ ዘይኮነ ንኹሉ ሰብ ወንጌል ነጊሮም ተዝኾኑ ነሮም ቶም ዝድሕኑ ቁጥሮም ምበዝሐ ነይሩ እንተኾነ እዞም ሰባት ኣብ አይሁዳውያን ጥራይ ዝተሓጽሩ ሰባት ብምንባሮም እቲ ወንጌል ከም ትዝድል አይተዘርገሐ ነይሩ ክሳብ አንጾኪያ ዝመጹ ማለት እዩ ኢየሱስ ጎይታ ግን ሰናይ ስለዝኾነ ፍቃዱ መታን ክፍጸም እቲ ወንጌል ኣብ አይሁድ ጥራይ ተሓጺሩ ከይተርፍ ንሰብ ቆጵሮስን ሰብ ቀረኔን ክጥቀም ኮሎ ንሪ እግዚአብሔር ከም ንሰብ ቆጵሮስን ሰብ ቀረኔን ዝተጠቀመ ንዓይና አኻትኩምን ኣብቲ ዘለናዮ ሃገር ኣብቲ ዘለናዮ ከተማ ይጠቀመልና አሜን ዶ በቃ ናትናውን ወንጌል ካብ ኤርትራውያን ዝሓለፈ ወንጌል ስለዘይብልና ካብ ኢትዮጵያውያን እንድሕር ቁርብ ስግር ኢልና ካብ ኢትዮጵያውያን ዝሰገረ ወንጌል አየብልና ወንጌል ንኹሉ ክነግሪና ተጸዊዕና ወንጌል ንኹሉ ሰብ ክነግሪ ጎይታ አዚዙና ዘሎ ኢየሱስ ክርስቶስ ጎይታ ኣብ ቁጥር 21 እንታይ ብለና ኢድ እግዚአብሔር ምሳእታቶም ነበረት ብዙሕ ዝቁጥሮም ሰብ ድማ አሚኖም ናብ ጎይታ ተመልሱ ይብለና ኢድ እግዚአብሔር ማዓስ ምሳታትና ዝኸውን እንደህር ኢልና አፍቃዱ ክንህሉ ወይ ድማ ፍቃዱ ክንፍጽም ኮለና ጥራዩ ኢድ እግዚአብሔር ምሳታትና ዝኸውን ክብርን ሽሙ ይሁን አሜን ዶ እግዚአብሔር ምሳና ክጓአስ ትደሊዶ እግዚአብሔር በቃ ኣብቲ ንገብሮ ዘበለ ሁሉ ክሰርሕ ኮሎ ክንሪኦ ንደሊዲና ኣብ ሓሳቡ እንደህር አቲና ጥራዩ እግዚአብሔር በመንፈሱ ዝንቀሳቀስ ኢየሱስ ጎይታይ አሜን ዶ ኢድ እግዚአብሔር ምሳታቶም ነበረ ክብለና ሆሎ እንታይ ማለት እዩ ቅዱሳን ኢድ እግዚአብሔር ምሳታቶም ነበረ ይብለና ኣብ መጽሐፍ ቅዱስና ብዛዕባ ኢድ እግዚአብሔር ኣብ ብዙሕ ቦታታት ተጻሒፉናሎ ኩሉ ኳ ዘርዚርና እንተደይት ቀስናዮ ኣብ መዝሙር 118:16 እንታይ ብለናሲ የማነይቲ እግዚአብሔር ልዕል ትበል የማነይቲ እግዚአብሔር ኃይል ትገብራላ ይብል መዝሙር 89:13 ድማ እንታይ ብልሲ ኃያል ቅልጽም አሎካ ኢድካ ብርትዕቲ የማነትኻ ልዕልቲያ ይብሎ ማለት እዩ ኣብ ትንቢት ኢሳይያስ 48:13 እንታይ ብል ኢደይ ምድሪ ሰረተት የማነይተይ ከአ ሰማያት ዘርገሐት ምዝጽውዕ ድማ በሓደ ይቆሙ ይብል ኣብ ትንቢት ኤርምያስ 32 ካብ 17-18 ከይና ንብብ ኮለና እንታይ ብለና አታ እግዚአብሔር አምላኽ እነሆ በተዓቢ ኃይልኻ በቲ ዝርጉሕ ቅልጽምካን ዘይከኣለካ ነገር የልቦን ነዕላፋት ምሕረት ትገብር አበሳ ቦታ ድማ ብድሕሪኦም ናብ ሕቕፍ ወለዶም ትመልስ ኢኻ አብዩ ስልጡን አምላኽ ስሙ እግዚአብሔር ጎይታ ሰራዊቱ ይብል ብዙሕ ናይ መጽሐፍ ቅዱስ ጥቅስታት ክንጠቅስ ንኽእሊና ንሎሚ ነዚ መጽናዕትና ዝሕግዘን ዝኸውን ግን እዚ አኽለናይ አሜን ስለዚ ኢድ እግዚአብሔር ምሳታቶም ነበረት ክብለና ሆሎ ኢድ እግዚአብሔር ንኃይሉ
ንስልጣኑ ንዕቤቱ ንኽእለቱ በዓብዩ ንማንነቱ ዝውክል አሜን ደቅዱሳን እግዚአብሔር ምሶም ከም ዝነበረ ይዝነግረና ኢድ እግዚአብሔር ምሶም ነበረት ክብለና ሆሎ ኃይሉ ምሶም ነሩ ስልጣን እግዚአብሔር ምሶም ነሩ ዕቤት እግዚአብሔር ምሶም ነሩ በኽእለቱ ምሶም ነሩ በአብዩ ማንነት እግዚአብሔር ምሶም ነሩ እግዚአብሔር ይመስገን ማንነት እግዚአብሔር የሰንየም ከም ዝነበረናዩ ከም ዝነበረ ይዝቃል እዚ ዝነግረና ኢድ እግዚአብሔር ምሳና ከም ዘሎ በኸመይ ንፈልጥ እንደሕር ኢልና ቅዱሳን ኢድ እግዚአብሔር ምሳና እንተሎ ዘሰኔና ውጽኢት አሎ አሜን ዶ ኣብ ቤተ ክርስቲያንና ኢድ እግዚአብሔር ምሳና ከም ዘሎ ብምንታይ ንፈልጥ እንደሕር ኢልና ኢድ እግዚአብሔር ምሳና ምህላው ውጽኢት አለው እግዚአብሔር ይመስገን ዘሐዘነ ይጸናና ዘሐመመ ይፍወስ አሜን ዶ ቀንበር ይስበር ክብር ንሽሙ ይኹን ብዙሕ ዝቁጥሮም ሰባት አሚኖም ናብ ጎይታ ምምላሶም እዚ ውጽኢት ናይቲ እግዚአብሔር ምሳታቶም ምህላው አሜን ዶ ስለዚህ እግዚአብሔር ምሳና እንደሕር አሎ ህላውነቱ ዘርኢ ወይ ዝገልጽ ምልክታት ክህልው ግድንዩ እግዚአብሔር ስሙ ብሩክ ይሁን አሜን እዞም ሰባት ወንጌል ጎይታና ኢየሱስ ሒዞም ብምኻዶም ነቲ ወንጌል ጎይታና ኢየሱስ ድማ ካብ አይሁድ ሓሊፎም ንጽርዓውያንን ብምንጋሮም ፍቃድ እግዚአብሔር ይፍጽሙ ብምንባሮም ኢድ እግዚአብሔር ምሳታቶም ንሰናይ ምሶም ከም ዝነበረት ንርኢ ብዙሕ ዝቁጥሮም ሰባት ድማ አሚኖም ናብ ጎይታ ክምለሱ ኽኢሎም ስለዚህ ኢድ እግዚአብሔር ክንርኢ እንደሕር ንደሊ ኮይና ትእዛዛቱ ክንፍጽም ይግባአናይ ነትስኑ ዝበለና ክንገብር ምስንጅምር ብርግጽ ኢድ እግዚአብሔር ክንርኢ ኢና እግዚአብሔር ስሙ ብሩክ ይሁን ከምቲ ኣብ ላዕሊ ዝበልክዎ ጎይታ ኢየሱስ ንደቀ መዛሙርቱ ዘአዘዞም ትእዛዝ አሎ ኪዱ ዝብል ንሁሉም አሕዛብ በስም አቦን ወልድም መንፈስ ቅዱስን እናጥመኩም ዘአዘዝኩኩም ኩሉ ከህሉ እና መሐርኩም ደቀ መዛሙርቱ ግበሩ ኢሉ አዚዝዎም ነሩ ነዚ ትእዛዝ ከተግብሩ ሆለው ዮም እግዚአብሔር ምሳታቶም ኮይኑ ስርሑ ዝገብር ነሩ ኣብ ማርቆስ 16 ኸይና ንንብብ ኮለና ንሳታቶም ወጽዮም ነቲ ቃል ሰበኹ ይብለና ጎይታ ድማ ንቃሎም ብዝስዕብ ተአምራት የጽንዖ ነበረ ዝብል ቃል ነንብብና ከይና ከምቲ ጎይታ ዝበለና ክንገብር ኮለና እግዚአብሔር ድማ ነቲ ካብ አፍና ነውጾ ቃል እንታይ ይገብር ብዝስዕብ ተአምራት የጽንዖ ማለት ኢየሱስ ጎይታይ እዚ ክኸውን ኮሎይና ኣብ ዝኽፍል ዝንርኢ ዘለና መብዛሕቴና ልክ ከምዞም ብጀካ ንኸምዝ ኸምኣቶም ንኻልኦ ዜጋታ ዘይዛረቡ ነቲ ዘድሕን ትኹል ቃል ንኻልኦት ኣይንዛረብን ኢና ሓቀይዶ ቅዱሳን እዚ ስለዝኾነ ኸኣዩ ከምቲ ዝድለይ ዕቤት ዘየሎ ብዙሕ መንፈሳዊ ምንቅስቃሳት ውን ኣብ ጉባኤታትና ዘይረአ ከምዚ ኣብ ማቴዎስ 28 ካብ 19 ክሳብ 20 ክነንብቦ ጸናሕና ጎይታ ኢየሱስ ሓደ ኪዱ ኢሉ ተቀዳማይ ዝበሎም ኪዱ ዝብል ትእዛዝ ይቦም እቲ ካልኣይ ድማ ንሁሉም ዝብል ቃል ተዛሪቡ አሜን ስለዚህ ታ ንሁሉም ትብል ቃል ንሁሉ ህዝብ ዓለም ብዘይ አፈላላይ ማለት እዩ ስለዚህ ሎሚ ነዚ ተረዲእና ካብቲ ተሓጺርናሉ ዘሎና ሓጹር ወጪና ነዚ ንሁሉ ዘድሕን ሓቀኛ ወንጌል ሒዝና ንውፃ አሜን ደቅዱሳን እዚ ኣነ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም ዝብል ቃል ነቶም ከም ቃሉ ዝመላለሱ ትእዛዛቱ ዝፍጽሙ ዘኣተወ ቃል እዩ አሜን ዶ ነቶም ዝኸድዩ እዚ ተስፋ ሂቦም ነቶም ቃሉ ሰሚዖም ዝእዘዙዩ እዚ ተስፋ እዚ ጎይታ ኢየሱስ ክርስቶስ ሂቦም ክሳብ መወዳእታ ምሳኻትኩም ኩሉ መዓልቲ ክኸውን ዝበሎ ንመን ይድህሪልና ንደቀ መዛሙርቱ ነቶም ክኸዱ ዘአዘዞም ነቶም ንሁሉ አሕዛብ ወንጌል ክነግሩ ትእዛዝ ዝሃቦም እዩ ጎይታ ኢየሱስ ምስቶም ንቃሉ አኽቢሮም ከም ቃሉ ዝኸዱ ሰባት እዩ አሜን ስለዚህ ካልኦ ክድሕንሉ ዝኽእሉ ህይወት ዝህብ ቃል ሂዝና ኮፍ ኣይንበል አሜን ደቅዱሳን
እግዚአብሔር ነዞም ካብ መንገዱ ዘንቢሎም ዘለው ህዝብታት ዓለም ህያው ዝገብር ቃሉ ክነግር ከም ዘሎናዩ ሎሚ በዚ ቃል ዝዛረበና ዘሎሞ ንተንስ አሜን ርእስና ከይወሰና ኣብ ዜጋታትና ጥራይ ከይተሓጸርና ነዛ ሐቀኛ ወንጌል ንኹሉ ንንገር ኢየሱስ ጎይታይ ጎይታ ክሳብ መወዳእታ ዓለም ኩሉ መዓልቲ ምሳና ዝኸውን ፍቃዱ ክንገብር ኮለናይ ጎይታ ነዚ ቃል ነቶም ትእዛዙ ሰሚዖም ንኽገብርዎ ፈቃደኛታት ዝኾኑ ሰባት ይሂቦ ኣብዚ ሒዝና ዘለና ክፍሊ ኣብ ቁጽሪ 21 እንታይ ይብለና ኢድ እግዚአብሔር ምሳታቶም ነበረ ብዙሕ ዝቁጽሮም ሰብ ድማ አሚኖም ናብ ጎይታ ተመልሱ ይብለና ኢድ እግዚአብሔር ምሳታቶም ክኸውን ዝኽአለ ጎይታ ከም ቃሉ ስለ ዝኾነ አሜን ደቅዱሳን ኢድ እግዚአብሔር ምሳታቶም ክኸውን ዝኽአለ እዞም ሰባት ንቃሉ ስለተዓዘዙ እግዚአብሔር ይመስገን እግዚአብሔር ዝበለና ክንገብር ኮለና ፍቃዱ ክንፍጽም ኮለና ንሱኻ ምሳና ኮይኑ ፍቃዱ በአና ገይሩ ይፍጽም ማለት እዩ ኢድ እግዚአብሔር ኣብ ህይወትና ኣብ አገልግሎትና ክንርኢ እንደሕር ደሊና እቲ ምስጢር ምስ ሓሳብ እግዚአብሔር ምስምማ ፍቃዱ ኣብ ምግባር እዩ ዘሎ እቲ ምስጢር አሜን ዶ ስለዚህ ሎሚ ንኹሉ ሰብ ዘድሕን ወንጌል ሒዝና ኮፋይ ንበል ንኹሉ ከም ዝበለና ንቀይሕ ቢጫ ጻዕዳ ጸሊም ንኹሉ ንመስከር ብዛዕባቲ መድሓኒ ብዛዕባ ኢየሱስ ንንገሮ እቲ ተአምራት ኣብ ምንጋር ዘሎ እቲ ተአምራት ኣብ ምምስካር ዘሎ ስለዚህ ነዚ ሐቀኛ ወንጌል ሒዝና ንውፃእ ቅዱሳን ኣብ ቁጽሪ 2 እንታይ ይብል እዚ ወረዚ ከኣብ ብዛዕባኦም ኣብታ ኣብ ኢየሩሳሌም ዘላ ማሕበር ተሰምዐ ንባርናባስ ድማ ናብ አንጾኪያ ለኣኽዎ ይብለና ኣይናይ ወረዩ ናብታ ኣብ ኢየሩሳሌም ዘላ ማሕበር ተሰሚዑ እንድሕር ኢልና ብዙሕ ዝቁጽሮም ሰባት አይሁዳውያንን ጽርዓውያንን ብጎይታ ከም ዝኣመኑ ናብ ጎይታ ከም ተመልሱ ማለት ከም ዝደሓኑ እዩ ኣብታ ኢየሩሳሌም ዘላ ማሕበር አምላኽ ተሰሚዑ እዚ ዘሕጉስ ብስራት ኣብታ ኢየሩሳሌም ዘላ ማሕበር ምስተሰምዐ እታ ማሕበር ድማ ንበርናባስ ናብ አንጾኪያ ከም ዝለኣኸቶ ንርኢ ማለት እዩ ኣብ ቁጽሪ 3:24 እንታይ ይብለና ንሱ ምስ መጸ ጸጋ አምላኽ ርኡ ተሐጎሰ ንሱ መንፈስ ቅዱስን እምነትን ዝመልኦ ህያዋይ ሰብኣይ እሞ ብምሉእ ልቦም ብጎይታ ጸኒዖም ክነብሩ መከሮም ብዙሕ ህዝቢ ከዓ ንጎይታ ተወሰኸ ይብለና በርናባስ ናብ አንጾኪያ ምስ መጸ ሓደ ዘስተባሃሉ ነገር እንታይ እንድሕር ኢልና ጸጋ አምላኽ ኣብ ማእኸሎም ከም ዘሎ ያስተብሂሉ አሜን ነዚ ምስራኣይ እንታይ ገይሩ በት እግዚአብሔር ዘሓቦ ጸጋ አገልግልዎም ብምሉእ ልቦም ድማ ብጎይታ ጸኒዖም ክነብሩ መከሮም ይብለና ኢየሱስ ጎይታይ በርናባስ ነቶም ኣብ አንጾኪያ ዝነበሩ ቅዱሳን አገልግሉ ምስ ወደአ ብቐጥታ ንሳኦል ክደልዩ ናብ ጠርሴስ ከይዱ ንሳኦል ምስ ረኸቦ ከዓ ሒዝዎ ናብ አንጾኪያ መጽኡ ክብሪ ንጎይታ ይኹን በርናባስ ሪኢኹም ኣለኹም ኣብታ ማሕበር ጸጋ አምላኽ ሪኡ ተጸናኒዑ እዩ ግን ሓደ ድማ ዘልዮም ነገር ከም ዘሎ ስለዚ ተረደአ መምህራን ከም ዘልዮም ስለዚ ተረደአ መምህር ከም ጻሎም ናብ ንጳውሎስ ክደሊ ናብ ጠርሴስ ክኸይድ ኮሎ ንሪ እግዚአብሔር ስሙ ይባረክ እንታይ ይብልሲ 25-26 በርናባስ ካብኡ ወጽኡ ንሳኦል ክደልዮ ናብ ጠርሴስ ከደሞ ምስረኸቦ ናብ አንጾኪያ አምጾ ኮነ ከአብታ ማሕበር ዓመት ሙሉ ብህብረት ነበሩ ንብዙ ህዝቡን መሃሩ ይብለና ኢየሱስ ጎይታይ ቶም ደቀ መዛሙርት ከዓ ቅድም ኣብ አንጾኪያ ክርስቲያን ተሰመዩ ይብለና ደሳይብልን በርናባስን ሳኦልን ዓመት ሙሉ ኣብ አንጾኪያ ክነብሩ ኮሎ እንታይ ገብሩ ነይሮም እንድሕር ኢልና ንብዙሓት ህዝቢ ይምህሩ ነይሮም ክብሪ ንሽሙ ይኹን ኣብ አንጾኪያ ብህብረት ኣብ ዝነበሩሉ እዋን እምበኣር ንመጀመርታ ጊዜ እቶም ዳግም ተወልዱ ሰዓብቲ ክርስቶስ ክርስቲያን ዝብል ሽም ረኺቦም
ክርስቲያን ማለት እንታይ ማለት ይቅዱሳን ከምዚ ኣብ ግብረ ሐዋርያት 11:26 ዘንበብናዮ ኮነ ኸዓ ኣብታ ማሕበር ዓመት ሙሉ ብህብረት ነበሩ ንብዙ ህዝቢውን መሃሩ ኢሉ ብዛዕባ ጳውሎስን በርናባስን ምስተዛረበ እቶም ደቀ መዛሙርት ኸዓ ቅድም ኣብ አንጾኪያ ክርስቲያን ተሰምዩ ይብለና ኣብ ግብረ ሐዋርያት 26:28 ከይድና ክነንብብ ኮለና ድማ ከምዚ ዝብል ቃል ነንብብና ሐዋርያ ጳውሎስ ንንጉስ አግሪጳ ክዛረቡ ኾሎ አግሪጳ ኸዓ ንጳውሎስ ክርስቲያን ንምዃን ከተረዳእኒ ቁርብ ተሪፉካ በሎ ይብለና ናብ ቀዳማይ ቆሮንቶስ 4:16 ከይድና ነንብብ ኮለና ድማ ከምዚ ዝብል ቃል ንረክብና ከም ክርስቲያን መከራን ተጸገበ ግና ስለዚ ስምዚ ንኣምላኽ የመስግኖ እምበር ኣይሕፈር ይብለና ኣብ ኩለን እዘን ክነንበብ ጸናሕና ቃል እተን ክርስቲያን ዝብላ ቃል ንስምረለን ኣብ ግብረ ሐዋርያት 11:26 ክርስቲያን ተሰመዩ ክብለና ኾሎ ነቲ ሽም ሱቕ ኢሎም ኣይኮነን ረኺቦሞ ወይ ድማ ሱቕ ኢሎም ኣይኮኑን ክርስቲያን ኢሎም ሰሚዮሞ ክርስቲያን ማለት ሰዓብ ክርስቶስ ማለት እዩ አሜን እዚ ስም እዚ ንሓደ ውልቀ ሰብ ተዋሃበ ስም ኣይኮነን እዚ ስም እዚ ነቶም ኣብ አንጾኪያ ዝነበሩ ሰዓብቲ ክርስቶስ ተዋሃበ ስም ክርስቲያን ዘበሎም እምበኣር ባህሪያቶም ኩሉ ስርሖም አዘራርቦም አካይዶም ንኢየሱስ ይመስሉ ስለዝነበሩ እዮም ነዚ ስም እዚ ረኺቦሞ ክብር ንሽሙ ይኹን አግሪጳ ንጳውሎስ እንታይ ኢልዎ ክርስቲያን ክትገብረኒ ቁርብ ተሪፉካ ኢልዎ ክርስቲያን ንምዃን ከተረዳእኒ ቁርብ ተሪፉካ ክብሎ ኾሎ እንታይ ዝብሎ ዘሎ ሰዓብ ክርስቶስ ክትገብረኒ ቁርብ ተሪፉካ ዝብሎ ዘሎ ሐዋርያ ጴጥሮስ ኣብቲ ኣብ ላዕሊ ዘንበብናየ ቃል ከም ክርስቲያናት መከራ ከም ክርስቲያን መከራን ተጸገበ ኢሉ ክብል ኮሎ ከም ሰዓብ ክርስቶስ መከራን ተጸገበ ማለት እዩ ስለዚህ ተሰሚናሉ ዘለና ስም እዚ ሓላፍነት ዘለዎ ስም እንድሕር ክርስቲያኒና ንብል ኮይና ክርስቶስ ኣብ ህይወትና ክነንጸባርቆ ኣብ ህይወትና ኣብ ናብራና ኣብ ኩሉ ነገራትና ከነሪኦ ይግባአና አሜን ወይታ ነፍስ ወከፍና ጸጉኦ የብዛሃልና አነ ክርስቲያን ዝብል እንድሕር ኮይነ ክርስቲያን ዘብል ህይወት ክልወን ንለዋ አሜን ዶ እዞም ሰባት ህይወቶም ምስራአዮም ናብሮኦም ምስራአዮም አካይዶም ስጉምትታቶም ምስራአዮም ባዕላቶም ክርስቲያን ኢሎም ሰሚዮሞ ንክርስቶስ ይመስሉ ኢሎም ሰሚዮሞ ንክርስቶስ ንመስል ሰባት እንድሕር ኮይና ጥራይና ነዚ ስም እዚ ክንጸውር ንኽእል ክርስቲያን ተባሂልና ክንጽዋዕ ነዚ ስም እዚ ዝጸውር ማንነት ክልወና ኣለዎ ኢየሱስ ክርስቶስ ጎይታይ ሓደ ሰብ አነ ክርስቲያን ዝብል እንድሕር ኮይኑ ናይ ክርስቶስ ማንነት ኣብ ህይወቱ ክንጸባረክ ክኽእል ኣለዎ አነ ንስኻትኩምን አነ ክርስቲያኒና ኢልና ንሰባት ክነላልዮም የብልና ልክ ሰባት ነዞም ሰባት ሪኦም ክርስቲያን ኢሎም ከም ዝጸውዖም ንክርስቶስ ይመስሉ ሰዓብቲ ክርስቶስ ኢሎም ከም ዝጸውዕዎም ሰባት ህይወትና ሪኦም እዚኦም ሰባት ንክርስቶስ ይመስሉ ክብሉና ኣለዎ እምበር አነ ንስኻትኩምን ከምዚ ኣብዚ ዘመን ዝንብሎ አነ ክርስቲያኔ አነ ዳግም ዝተወለድኩ ክርስቲያኔ ተበልና ትርጉም የብሉን ብዙሓት በቃ አነ እኮ ዳግም ዝተወለድኩ ክርስቶስ አነ እኮ ውሉድ አምላኽ ይብሉ ግን ንክርስቶስ ዝመስል ማንነት ግን ንክርስቶስ ዝመስል ህይወት ግን ኣብ ህይወቶም ጨሪስካ ይትርኢኒኻ አነ ናይ ክርስቶስ ስለዝበልኩ አነ ናይ ኢየሱስ ስለዝበልኩ ወይ ድማ አነ ሰዓብ ክርስቶስ ስለዝበልቱ በሐቅ ሰዓብ ማለት አይኮነን ሰዓብ ክርስቶስ ምዃንና ህይወትና ይዘርኢ አሜን ዶ ኣብ ህይወትና ይንጸባረቕ እዩ ክርስቲያን እንድሕር ኢልና ክርስቲያን ዘብል ማንነት ኣብ ህይወትና ክንጸባረቕ ይግብኦ እዩ ምክንያቱም ዞም ሰባት ነዚ ስም እዚ ዝተቐበሉ ህይወቶም ሪኦም እዮም ክርስቲያን ኢሎም ሰሚዮሞ ንክርስቶስ ይመስሉ ኢሎም ሰሚዮሞ እግዚአብሔር ነፍስ ወከፍና ጸጉኡ የብዛሃልና አሜን ንክርስቶስ ዘንጸባረቕ ህይወት ይሃበና አሜን ከም ሐዋርያ ጳውሎስ ዝበሎ በቃ አነ ሞይቴ ሕጂ አነ አይነብርኔ
ክርስቶስ እዩ አባይ ዝነብር ከም ዝበሎ ንሕና እንሞተሉ ክርስቶስ ድማ አባና ዝንጸባረቀሉ ዘመን ይኹነልና ዘመን እዚ አሜን አሜን ዶ ሰባት ርኢ አቢሎምና በቃ ናይ ክርስቶስ ምዃንና ክፈልጡና ይግባእ እዩ ዘረባና ናይ ክርስቶስ ምዃና ክምስክር ኣለዎ አካይዳና አሰጓጉማና አከዳድናና ኩሉ ነገራትና ናይ ክርስቶስ ምዃንና ክዛረብ ይግባኦ እዩ አነ ውሉድ አምላኽ የልና ስለዝፈከርና ውሉድ አምላኽ አይንኸውንና ውሉድ አምላኽ እንደህር ኮይና በመንፈስ ክንምራሕ ይግባአና እቶም በመንፈስ ዝምርሑ ንሳቶም ውሉድ አምላኽ ይዝብለና በመንፈስ ተተመሪሕና ድማ ንክርስቶስ ኢና ንመስል ኢየሱስ ክርስቶስ ጎይታይ ምክንያቱም በመንፈስ ዝምራሕ ሰብ ናቱ ባህሪያት ይዘንጸባረቅ ክብር ንሽሙ ይሁን ኢየሱስ ክርስቶስ ጀሚሩ ክሳዕ ዝውድ በመንፈስ ቅዱስ ይዝምራሕ ነይሩ እዚ ህይወት እዚ እግዚአብሔር ያሃበና አሜን ካብ 27 ክሳዕ 30 እንታይ ብለና በቲ ቅነቲኣ ነቢያት ካብ ኢየሩሳሌም ናብ አንጾኪያ ወረዱ ሓደ ካባታቶም ከአጋቦስ ዝስሙ ተንሲኡ ኣብ ኩሉ ዓለም ብርቱዕ ጥሜት ከም ዝኸውን በመንፈስ ተዛረበ እዚ በዘመን ቄሳር ቀላውዲዮስ ኮነ እቶም ደቀ መዛሙርት ነፍስ ከፎም ከከም አቅሞ ነቶም ኣብ ይሁዳ ዘለው አሕዋት ረድኤት ክሰድሎም መደቡ ከምኡ ገይሮም ከአብ ኢድ በርናባስን ሳኦልን ናብቶም ሽማግሌታት ሰደድዎ ይብለና እቶም ኣብ አንጾኪያ ዝነበሩ አመንቲ አጋቦስ በመንፈስ ተመሪሑ ኣብ ኩሉ ዓለም ብርቱዕ ጥሜት ከም ዝኸውን ምስተዛረበ እቶም ነዚ መልእኽቲ ዝሰምዑ ደቀ መዛሙርቱ እንታይ ገይሮም ነቲ መልእኽቲ ብእቱ ቦሲዶም ነፍስ ወከፎም ከከም ዓቕሞም ነቶም ኣብ ይሁዳ ዘለው አሕዋት ረድኤት ክሰድሎም ክምድቡሎምን ከምቲ ዝመደብዎ ድማ ብኢድ በርናባስን ሳኦልን ናብቶም ሽማግሌታት ክሰዱ ከለዉ ኢና ኣብዚ ንርኢ ዘለና ኣብዚ ሽማግሌታት ኢሉ ገሊጽዎ ዘሎ ወይ እቲ ሽማግሌታት ዝብል ቃል ትርጉሙ አማሃደርቲ ወይ ድማ ሓለፍቲ መራሕቲ ጓሶት በእንግሊዝ እንታይ ብሎ ኦቨርሲየር ወይ ድማ ቢሾፕ ፓስተርስ ይብሎም ማለት እዩ ናብቶም ሽማግሌታት ሰደድዎ ክብለና ከሎ እምበዓር ናብቶም ኣብ ኢየሩሳሌም ዘለው አማሃደርቲ ናብቶም ሓለፍቲ ወይ ድማ ጓሶት ሐዋርያት ከም ሰደድዎ እዩ እዚ ክፍል እዚ ዝነግረና እታ ኣብ አንጾኪያ ዝነበረት ማሕበር ነቲ አጋቦስ ዘምጾ መልእኽቲ ምስ ሰምዐት ክሳዕ ጥሜት ዝኸውን ኣይተጸበዩን አሜን ዶ እግዚአብሔር ከምዛ ዓይነት ትውልዲ ኣብ ዘመንና የተንስ አሜን ዶ ድምጽ እግዚአብሔር ሰሚዖም ወዲያው አክሽን ዝወስዱ ሰባት እግዚአብሔር ኣብ ዘመንና የተንስ አሜን ከምኦም ይግበረና ከምዞም ኣብ አንጾኪያ ዝነበሩ ክርስቲያናት እግዚአብሔር ከምኦም ዓይነት ህይወት ይሃበና አሜን ዶ ኣብ ዓለም በቃ ብርቱዕ ጥሜት ከም ዝኸውን ምስተዛረበ እዞም ሰባት ረድኤት ክልእኹ ጥሜት ክሳዕ ዝኸውን ኣይተጸበዩን ልክት መልእኽቲ ኣብ እዛኖም ምስ በጽሐ እቲ ዝሰምዕዎ ናይ እግዚአብሔር ድምጺ ግዜኡ ሓልዩ ከም ዝፍጸም ስለ ዝኣመኑ ነፍስ ወከፎም ከከም አቅሞም ነቶም ኣብ ይሁዳ ዘለው አሕዋቶም ረድኤት ክሰድሎም ከለዉ ንርኢ እግዚአብሔር ንነፍስ ወከፍና ከምዛ ዓይነት ልቢ ይሃበና አሜን ነዚ ክፍሊ ከንብብ ከለኹ ኣነ ከምኡ ኢለ እግዚአብሔር ስለ አሕዋትናን ኣሓትናን ግዲ ዝብለና ሰባት ይግበረና አሜን ጎይታ ዝፈትዎ ነገር ንምግባር ናይ ግድን እግዚአብሔር በትንቢት ክዛረበና ይብሉን ተሰማምዑ ዲኹም ቅዱሳን ኣነ ብዙሓት ብፍላይ ኣብ ዘለኹ ከተማ የጋጥሙን እዮም ጎይታ ይዛረበኒ ጥራይ እምበር በቃ ኣነ ድሉየ ይብሉኒ ማለት እዩ ጎይታ በምንታይ ክዛረቦም ከም ዝደልዩ ወይ ድማ ጎይታ ይዛረበኒ ክብሉ ከለዉ በምንታይ ቋንቋ ክዛረቦም ከም ዝደልዩ ኣይርዳኣኒ ጎይታ ዝፈትዎ ነገር ንምግባር ፍቃድ ጎይታ ንምግባር ናይ ግድን እግዚአብሔር በትንቢት ክዛረበና ይብሉን ኣብ ዙርያና ንሪኦም ነገራት በዓሎም ድምጽታት እዮም ተሰማምዑ ዲኹም ቅዱሳን እቲ ንሪኦ ኩነታት በዓሉ ድምጽ እዩ እቲ ኣብ አንጾኪያ ዝነበረት ማሕበር
نت እግዚአብሔር ዘስምዖም ድምጺ ከም አብ እድል እዩ ከም አብ እድልዮም ተጠቂሞምሉ ቅዱሳን እግዚአብሔር ክዛረበና ኾሎ ኮነ ከሪእና ኾሎ ንበረኸት ክንከውን እድል ይዝበና ዘሎ ስለዚህ ነዚ ፈሊጥና ነት እግዚአብሔር ዝበና እድላት ንጠቀመሉ ብዙሕ ጊዜ ስለምንታይና ተገሪሕና ብንጹሕ ልብ ዘይንህብ እንድሕር ኢልና ሓደ ዲያብሎስ መጽዩ ዘይ አምላኻዊ ድምጽ ስለዘስማዓናይ ተኻልአይ ምኽንያት ድማ ብዙሓት ብስም ጎይታ ዝሽቅጡ ሰባት ስለንርኢ ብሳልሳይ ድማ ናይ መወዳእታ ብሳልሳይን መወዳእታ ናይ መወዳእታ ምኽንያት ኢለ ዝሓስቦ ግና ንኹሉ ነገር መግለጺታት ስለንደልየሉ በቃ እግዚአብሔር ሲ በቲ ንሕና ንደልዮ መንገዲ ክዛረበና ወይ ድማ በቃ ዝኹና ብዙሕ መግለጺታት ክነገረካ ኣለዎ ከምዚ ጌርካ ከምዚ ጌርና ከምቲ ምስገበርና ከምቲ ብዙሕ መግለጺታት ስለንደልየሉ ወይ ድማ ዘዕግበና መልሲ ክንረክብ ስለንደሊ እቲ አውትካምስ ክንርኢ ስለንደሊና ከይሓብና ኾለና ትውጽኢት ክንርኢ ስለንደሊና ተገሪሕና ዘይንህብ ቅዱሳን ናይ እግዚአብሔር ቃል ገርህታት ከም ርግቢ ጠቢባን ከም ተውመን ክንከውን ይዝነግረና حقيد قدسان نغلطيو معره خنسغومم تزيكيلنا نفقاد እግዚአብሔር بقليلو خنسحتو نخئلينا سزي لومي كم تقال املاك كونو يلو زنغرنا غرحتات كم رغبي طبيبان كم تمنكن كوينا نفقاد املاك نتعزز امين نت እግዚአብሔር زمصو دمصي بشللتነት አይنحلفو نت እግዚአብሔር ዝህበና እድላት ንጠቀመሉ نعنا نيرتراويان بزعبا كونتات حزبنا خونه بزعبا كونتات حجرنا مانم كنغرنا ايليناني انتو انتاي لوكومي اتنريو كونتات ወይ ድማ እቲ ኣብ ዙርያና ዝኸውን ዘሎ ነገራት ኣብ ዙርያና ንሪኦ ነገራት ኣብ ምድርና ዝኸውን ነገራት ብሙሉኦም በቃ ድምጽታት እዮም ሳቶም እንሪኦ ነገር ድምጽታት እዮም ይዛረቡ እዮም እትና ሕልፎ ዘለና ሽግርን መከራን ንፈልጦይና ክንዴ ኖቲና ግና ኣብ ሽግር ኣሕዋትና ናሓትና ንሓብር ዘለና እቶም አባን ጾኪያ ዝነበሩ ቅዱሳን ነቶም በቲ ኣብቲ ዘመን ዝኸውን ጥሜት ግዳይ ንዝኾኑ ኣሕዋቶም ነፍስ ወከፎም ከከም ኣእሞም ሂቦም እግዚአብሔር ንማንም ልዕልቲ ኣእሙ ዝሓቶ የለን ካብታ ዘላትና ግና ክነማቐል ይጽበየና እግዚአብሔር ንነፍስ ወከፍና ነዚ ሰናይ ተግባር ልብና የላዓሉ አሜን እግዚአብሔር ክሳዕ ዝዛረበኩም አይትጸበዩ ትንቢት ክሳዕ ዝመጽ አይትጸበዩ እግዚአብሔር ሓንሳብን ክልተ ሰዓን ይዛረብ ሰብ ግን አይስተብሎን ይሉዮ እግዚአብሔር በኹነታት ይዛረበና ኩነታት አፍጢጦም የምዙሪና ዘለው ናታትኩምን አክሽን ዝጽበዩ ብዙሕ ነገራት አለው አነ ንስኻትኩምን ግና ሪኢና ከምዘይራአና ዝባና ሂብናዮም ንኸይድ ስለዘለና እቲ ፈቃድ እግዚአብሔር ክፍጸም ዝግብኦ አይፍጸምን አሎ ስለዚህ ሎሚ እግዚአብሔር ንነፍስ ወከፍና ነዚ ቃል ዝንሰምዕ ዘበልና ነዚ ሰናይ ተግባር ልብና የላዓሎ አሜን ናይ ሎሚ መጽናዕትና ኣብዚ ደው ክነብሊና ናብቲ ዝቕጽል ባይብል ስታዲና ክንከይዲና ወይታ ኣብ ነገር ኩሉ ይባረኩም ገለ ነገር ተሪፉልኩም ከም ዝኾን ተስፋ ገብር ማይክ ፍሪ ዮባና